حرام بعرض خبركم تكتاتلتنا نلوم من بقر فلي بزبال حيزلكم أزلغو أقداس خوين سلسة رأيني زيارة زي حيزلكم أزلغو كم زي قديكم تريو زلغم بقر بزعبان نايني دالا سونكس إيرلاونس ويكا إمبفرسيسس أفرنت هالتس إيرلاونس إندوش لاندينا هنري زغان أقداسي نقولاتنا سدتنياتات كم سدتنيات كوينا بجرمنا أمت زلنا سبات أقداس كوين سلسة رأيني زعوت نسفلتنا رستات وي سفلتنا تات كزرارب مسخم متي زلو زخونه زغودل ነገር ወይ ዝኮነ ደልዮ ነገር እንተልዩኻ ከም ቀደምኩ ብኮመንት ብምፅሓፍ ብሉን ተሓቱኒ ወይ ዝኾነ ነገር ክትብሉ ትኽእሉ ኢኹም ማለት እዩ ሕጂ እምበር ክቕፅል ወይ ብትግርኛ እንትርጉሞ እዚ ቀዋሚ ዝኾነ መንበሪ ኣብ ጀርመን ኣብ ሃገረ ጀርመን ኢና ብኸመይ ከም ንሕዝ ወይ ከመይ ጌርና ናብቲ ደረጃት ክንበቅዕ ንኽእል ኢና ክንርኢ ወይ እቲ ዘግድየና ነገራት እንታይ እዩ ነዚ መንበሪ ፍቓድ እዚ ክወሃበና ዘኽእለና ነገር ማለት እዩ መጀመርታ ጥቕምታቱ ክንሪኢና ምናልባት ጥቕምታቱ እኮ ኩላትና ከም ንርድኦ ዘድልየና ነገር እንታይ እዩ እቲ ብውሑስ ዝኾነ መንበሪ ክህልወና ድዩ ከም ማንም ሰብ ከዓኒ ውሕስነት ዘለዎ ዓይነት ናብራ ክነብር ዝተረድእ ኮይና እዚ ዓይነት ወረቐት ዝኽህልወና ግድን እዩ ወይ ፅቡቕ ነገር እዩ ማለት እዩ ከም ቀዳማይ ንሪኦ ውሑስ ዝኾነ መንበሪ ፍቓድ ኣብ ሃገረ ጀርመን ይህልወና ማለት እዩ ዝኾነ ይኹን ኣጋጢሙና ሽዑ ንሕና ነባርቲ ናይ ጀርመን ክንከውን ክኢልና ኣለና ማለት እዩ ንሕና ንኹን ወላ ስድራ ምናልባት ፋሚሊ ዘለውና እንተኮይንና ምስ ፋሚልና ውሑስ ዝኾነ ሂወት ኣለና ማለት እዩ ዝኾነ ናይ ውልቂ ስራሕ ወይ ከዓኒ ከምዚ ዘልሽተን ዝኾነ ስራሕ ክሰርሕ ትኽእል ማለት እዩ እሱ እንተሊካ ካልእ ነገር ኣብ መጻኻ ናይ ጀርመን መንነት ንኽትሓትት እውን ንሕግዘካ ማለት እዩ ዝኾነ ሰብ መንነት ናይ ጀርመን ክሕዝ ተደኣ ኮይኑ ወይ ተደልዩ እሱ ኩሉ ኣሎ እቲ ኒዳላስ ንጉስ ኤርላም ንስብሎ ዘለና እሱ ኩሉ ክእል ኣለዎ ዳዋ ሃፍት ንኩሉ ግዜ ኣብ ጀርመን ደንበሮ ወረቐት ክህልዎ ክኽእል ኣለዎ ወይ ድማ ነቲ ወረቐት ከውህቦ ዝኽእል ነጥብታት ኣማሊኡ ክኸውን ኣለዎ እቲ ሰብ ማለት እዩ ቅፅል ማለት እዩ ጥቕምታቱ ብዙሕ ነገር ክንትንትን ንኽእል ኢና ኣገዳሲ ግን እንታይ እቶም ፍርኣውስ ዘትስም ግን ወይ ከዓ እቲ ክነማልኦ ዘለና ነገራት እንታይ እዩ እቲ ወረቐት እዚ ክንሕዝ ተዳእ ኮይናስ ብኸመይ ኢና ክንሕዝ ንኽእል ወይ ክንገብሮ ዝግባአና ነገራት እንታይ ኣሎ ወይ ክንገብሮ ዘይግባአና ነገራት እንታይ ኣሎ ኣብዚ ሓጅ ንርኢ ወይ ኣገዳሲ ነገር ማለት እዩ ከም ቀዳማይ ነጥቢ ንሪኦም በኣር ኣብዚ ኣብ ሃገረ ጀርመን ከም ስደተኛ መንበሪ ፍቓድ ምስ ዘለወካ እዩ እዚ ሕጂ ካብ ኤውሮጳ ካብ ሕብረት ኤውሮጳ ዘለዋ ሃገራት ወፃኢ ምስ ንኾን ሕጂ ንሕና ትግርኛ ስለ ዝኾንና ንሕና ኢትዮጵያ ኣብ ትግራይን ኢና ንዛረብ ዘለና ማለት እዩ ካብ ኤውሮጳዊ ሕብረት ወፃኢ ስለ ዝኾነ ናትና ኢና ክንዛረብ ማለት እዩ ብዙ ግዜ እዚ ሕጂ እቲ ቀዳማይ ንሪኦ እንታይ እዩ መንበሪ ክህልወና ክኽእል ኣሎ ናይ 3 ዓመት ድዩ ናይ ዓመት ድዩ ኢሎም ዝብና ዘለዉ መንበሪ ኣብ ሃገረ ጀርመን ከም ስደተኛ ኮንካ ተቐቢሎምካ ትነብር ክትህሎ ትክእል ኣለካ ካልኣይ ዝኾነ ስደተኛ ኣብ ላዕሊ ዝተጠቕሰ ዝህልዎ ኣብ ውሽጢ ዓመት ከምኡ እውን ኣብ ውሽጢ 3 ዓመት እቲ ፍቓድ ክወሃቦ ይኽእል ዝኾነ ስደተኛ እንታይ ኢልና ወረቐት መንበሪ ወረቐት እንተዳ ተዋሂብዎ ከም ስደተኛ ከም ስደተኛ ኮይኑ ኣብዛ ዓዲ ክነብር ተዳ ተፈቒድዎ 3 ዓመት ምስ ገበረ ወይ እውን 5 ዓመት ሕጂ ክንሪኢና መዓስያ ካብ 3 ዓመት ክትወሃብ ትኽእል መዓስያ ኣብ 5 ዓመት ክትወሃብ ትኽእል ክንሪኢና ግን ብኸመይ እቲ ወረቐት ምስ ዝህልወና ወይ ከም ስደተኛ ምስ ዝቕበሉና ጥራሕ ኢና ኣብ ውሽጢ 3 ወይ ኣብ ውሽጢ 5 ዓመት ኣብዛ ዓዲ ቋሚ መንበሪ ወረቐት ክወሃበና ዝኽእል ማለት እዩ ድሕሪ 5 ዓመት ዝረኣናዮ ክልተ ነጥብታት ሒዝናስ ድ5 ዓመት ሙሉ ኣብ ጀርመን ተቐሚጥና እንታይ ክንገብር ኣለና ቀዳምነት 5 ዓመት ሙሉእ ብዘይ ምቁራፅ ኣብ ጀርመን ክንነብር ክንክእል ኣለና እንታይ ማለት እዩ ብዘይ ምቁራፅ ክንብል ከለና ሕጂ ወላ ልዕሊ 6 ወርሒ ካብ ጀርመን ወፃኢ ናብ ዝኾነት ሃገር ክንከይድ የብልና ልዕሊ 6 ወርሒ ልዕሊ 6 ወርሒ ካልእ ሃገር ነርካ ኮንካ ተቋሪፃ ኣላ ማለት እዩ 5 ዓመት ወላ ግበር ካብታ እታ 6 ወርሒ ኣብ ካልእ ጌርካያ ዝመፃኻ ካብኣ ክትሕሰብ ካልኣይ ግዜ ማለት እዩ ካልአይቲ መሰረታዊ ቋንቋ ናይ ጀርመን ተወሓደ ናይ ኣስፋይ ወይ ከዓ ናይ ደረጃ 2 ናይ ኣስፋይ ደረጃ ክህልወካ ክኽእል ኣለዎ ማለት ተወሓደስ ክትረዳዳእ ክትክእል ኣለካ
سريحة ونكاتو تكلالك نخسر حكا زغل قانقون كله كخلالو تو حدا ناي أسفاي درجة بأينس كله كاتسبوي زي شركون كات بلو مالتي جن تو حدا ون ناي كالا ناي أسفاي درجة كله تمرات ሳልሳይ ከም መሰረታዊ ሓፈሻውን ማሕበራውን ፖለቲካውን ኩነታት ጀርመን ምፍላጥ የለና እሱ ማለት ከዓ እዚ ኣብ ናይ ኢንቴግራሲዮን ኮርስ ክንገብር ከለና ኣብ መወዳእታን ማሃረን ክተሶም ተማሂርናስ ንፈተና ኣላ እዚ ፖለቲካ ንብሎ ብልምዲ ወይ ከዓ ዳስ ሌቨን ኢን ዶችላንድ ብሎ ሶም እሳ ከዓ ክንሓልፋ ክንክእል ኣለና ማለት እሱ ሕጂቲ ማሕበራዊ ፖለቲካዊ ኩነታት ጀርመን ሂደት ተቂስዮ ዘለኹ ማለት እዩ እሳኻ ክንሓልፋ ክንግድድ ኢና ማለት እዩ ካብ ዝኾነ ገበን ከዓ ነፃ እንኮና ነዚ ፍሉጥ ነገር እዩ ዝኾነ ሰብ ዝኾነ ከምዚ ገበን ዘይገበረ ወይ ምስ ፖሊስ ዲዱ ኾነ ክሳብ ቤት ፍርዲ ዝበፅሕ ጉዳይ ክህሉ ክኽእል የብሉን ማለት እዩ ዝኾነ ሰብ ከዓኒ ካብ መንግስቲ ዝኾነ ሓገዝ ክቕበል የብሉን ሰሪሑ ዝኣቱ ነፍሱ በዓሉ ዝኽእል ክኸውን ተመራፂ እዩ እንተወሓደ ግን ኣብነት ስድራ ህልዋኻ ወይ ሰብ በዓል ሓዳር ትኸውን ቆልዑ ትህልውኻ ተወሓደ 50 ሚእታዊት ናይቲ ናብራ በዓልኻ ትሽፍኖ እንተዳ ኮንካ እዚ ወረቐት ክትወሃብ ትኽእል ኢኻ ማለት እዩ እንተዳ ትሕቲ 50 ሚእታዊት ናይ ናብራኻ ጥራይ ትሽፍን ኮንካ ግን እዚ ወረቐት እዚ ኣይግባእካን እዩ ማለት እዩ ስለዝኾነ ይኹን ወላ እስኻ 4 ቆልዑ ድዮም 5 ቆልዑ ይሃልውኻ መጀመርታ ተወሓደ 50 ሚእታዊት ናይ መናብሮ ባዕልኻ ክትሽፍን ክትክእል ኣለካ ማለት እዩ እኹ ዝኾነ መድሕኒ ሂወትካኒ ኣውስራሽን ደክራንከን ፈርዝሸሩም ክህልወካ ክኽእል ኣለዎ እንታይ ሕጂ እዚ ዝኾነ ዝሰርሕ ሰብ ፎርሳይት ወይ ታይል ሳይት ዝሰርሕ ሰብ ኣውቶማቲክ ፈርዝሸርት ስለ ዝኾነ ከም ኣርእስቲ መፂ እምበር ብዙሕ ስታይ ደብለና ኣይኮነን መጀመርታ እንታይ ኣለና 50 ሚእታዊት ናይ ናብራኻ ባዕልኻ ትሽፍን ተደኣ ክኢልካሲ ኦልሬዲ ስኻ ኣውቶማቲክ እውን ፈርዝሸርት ኮንካ ስለ ዘለኻ ቁፅሪ 6 ማንም ሰብ ኣለዎ ማለት እዩ ቁጥር 7 እኹ ዝኾነ መንበሪ ገዛ ክህልወካ ይግባእ ዝኾነ ሰብ መንበሪ ክህልወካ ኣብ ጀርመን ቆፃል ወይ ከዓ ንኩሉ ግዜ ንበር ኢሎም ከፍ ክብልካ ተኮይኖም ናይ ግድን መንበሪ ገዛ ክህልወካ ክኽእል ኣለዎ ማለት እዩ ስለዚ እኹል ዝኾነ መንበሪ ገዛ ክህልወካ ኣለዎ እኹል ክንብል ከና እንታይ ማለት እዩ ንነፍሲ ወከፍ ኣባል ናይ ሓንቲ ስድራ እንተወሓደ ብ9 ኳድራት ሜትር ይሕሰብ ማለት እዩ ካብ ወዲ 6 ዓመት ንላዕሊ ዘለዎ ኣባል ስድራ ንሓደ ሰብ ብ9 ኳድራት ሜትር ንኣብነት 3 ሰብ ተዳ ኮንካ ተወሓደ 9 ብስለስተ 27 ዝሕጂ ብዝወሓደ ማለት እዩ ንኣብነት ናይ 2 ሰብ 4 ተዳኢልና ናይ ሓደ ቆልዓ ተዳወች ከሎም 49 ኳድራት ሜትር ክኾን ኣሎ ማለት እዩ ካብ 6 ዓመት ንታሕቲ ቆልዓ ዘለና ከዓኒ 6 ኳድራት ሜትር ንሓደ ቆልዓ ጌርና ኣብ ሓሳብ ነእትዎ ማለት እዩ በዚ መንገዲ እዚ እኹል ዝኾነ መንበሪ ገዛ ከም ዘለና ከነረጋግፅ ክንክእል ኣለና ማለት እዩ ክቕፅል ድሕሪ 3 ዓመት እዚ ክሪኦ ፅናሕና ሓደ ድሕሪ 5 ዓመት ከመይ ጌርካ ወይ እንታይ ክትማር ኣለካ ወረቐት እቲ ነባር ወረቐት ክትወሃብ ኢና ንርኢ ፀኒሕና ሕጂ ኸ ናይ ድሕሪ 3 ዓመት ከ እንታይ ክትገብር ኣለካ ወይ እንታይ መዘሎካ ኢኻ ኣብ ውሽጢ 3 ዓመት ክህቡኻ ዝኽእሉ ንሱ ሪኢና እዚ ፍሉጥ ነገር እዩ 3 ዓመት ብዘይ ምቁራፅ ኣብ ጀርመን ምስ ትነብር ልክዕ ከም ተቐዲና ክንሪኦ ፅናሕና እዩ ፅቡቅ ቋንቋ ጀርመን ምስ እትኽእል ንኣብነት ናይ ሲኣይ ንስ ደረጃ ቋንቋ ምስ ዘለወካ ኣብ ውሽጢ 3 ዓመት ብዘይ ጥርጥር ክትወሃብ ትኽእል ማለት እዩ ግን ወይ ኣብ ዝለዓለ ደረጃ ትምህርቲ ኣብ ጀርመን ምስ ትውድእ ንኣብነት ኣውስ ቢልዲንግ ትገብር ወይ ሓደ ሆክሹደ ትምሃር ወይ ኣብ ሓደ ፋኽ ሆክሹደ ሓደ ዩኒቨርሲቲ ትምሃር ኣብ ከምዚ ቦታታት ትርአ ተማሂርካ እሞ ካብ ብቋንቋ ጀርመናዊ ትርአ ተማሂርካ ኮንካ ወላ ሲኣይን ሳህለኻ ያህለኻ ብዙሕ ኣይገድስን እዩ ምክንያቱ ኦረዳ ትምሃር በቂዕኻ ብዓወት ተዳዛዚምካዮ ኦረዲ ጀርመን ክኢልካ ኣለኻ ማለት እዩ ስለዚ እንትቤላ ሲኣይንስ ክህልወካ ክኽእል ኣለዎ ወይ ድማ ድኾነ ይኹን ደረጃ ትምህርቲ ኣብ ድኾነ ሆክሹለ ናይ ዶችላንድ ቋንቋ ጀርመን ክትውድእ ክትክእል ኣለካ ማለት እዩ እዚ ማሕበራዊ ፖለቲካዊ ኩነታት ዘለካ እቲ ፖለቲካኻ ግድነት ክህልወካ ክኽእል ኣለዎ ልክዕ ሓደ ዓይነት ከም ተቐዲምና ዝረኣናዮም ከም ናይ 5 ዓመት ካብ ዝኾነ ገበን ነፃ ትኮን ኣለካ እዚውን ተመሳሳሊ እዩ ኣብዚ እንታይ ክትቅየር ሕጂ እቲ 50 ሚእታዊት ንብላ ዝነበርና ዝኾነ ሓገዝ ካብ መንግስቲ ምዘይትቕበል ኢልካ እንተኾነ እንተወሓደ 25 ሚእታዊት ናይ መናብራ ሕጂ ድሕሪ 5 ዓመት ንምንባርካ እንተዳ ክትወሃብ ዘሎ ኮንካ 50 ሚእታዊት ናይ ናብራኻ ትሽፍን ኣለካ ኢልና ድሕሪ 3 ዓመት ኮንካ ግን 25 ሚእታዊት ናይ መነባብሮኻ እሶም ንኒ 75 በዓልኻ ትኽእል ማለት ሕጂ 25 ሚእታዊት ኣብዚ ይብላሎ ግን 25 ሚእታዊት ናይ መነባብሮኻ እሶም ዝሕግዙኻ እንተዳ ኮይኖም
ንምባል እዩ 75 ሚእታዊ ባዕልካ ምስ ትሽፍን ኢና ንብል ማለት እዩ እዚ ፍርዝሸሩም ክህልወካ ክኽእል ኣለዎ እዚ እውን ርኢና ኢና እኹ ዝኾነ መንበሪ እውን ክህልወካ ክኽእል ኣለዎ እዚ እውን ሓደ ዓይነት ከምቲ ኣቐዲሙ ዝረኣኽዎ እዩ ማለት እዩ ኩሉ ሓደ እዩ እታ ተፈላለያ እንታይ እኹል ዝኾነ ቋንቋ ትክእል ኣለካ ልዕሊ 75 ሚእታዊት ናይ ናብራ ከዓ ናትካ ባዕልካ ክትሽፍን ክትክእል ኣለካ እዚኣ ጥራይ እታ ኣገዳሲት እንታይ ኢንቴግሬት ክትኮን ክትክእል ኣለካ ኣብዛ ዓዲ ዝኾነ ቋንቋ ፅቡቅ ቋንቋ እንተዳ ኣለካ ብዘይ ጥርጥር ኣብ ውሽጢ 3 ዓመት ክትወሃብ ትኽእል ማለት እዩ በቃ እዚአን ነይረንተን ዝበልክዎን ሼር ላይክ እንድ ኮመንት ብምግባር ከዓ ነቲ ናተይ ብሕጂ ዝመፁ ኣገደስቲ ዝበልክዎን ርእሳት እውን ኣለዋ ንዕን ክትከታተሉ ትኽእሉ ኢኹም ምናልባት ካልእ ክነቅርቦ ዝግባአኒ ነገራት ተልዩን ክትፅሒፍኩም ክትሕብሩን ትኽእሉ ኢኹም ማለት እዩ በቃ ኣብ ዝመፅእ መደባተይ እምበር ብሰላም ይራኸበና ሰሰናዩ